ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ እብለኩም ማለት እዩ። ኣልሓምዱሊላህ። ንስኻትክን ከ ከመይ ቀኒኽን? ደሓን ዲኽን? ብዙሓት ኣሕዋት ብውሽጢ ዝጸሓፍክናለይ ኣለኽን፣ ብኢሜይል ኮይኑ ድዩ ወላ ብቴክስት፣ ከምኡ እውን ብቴሌፎን ዝሓተትክናኒ፣ ኣብ ኮመንት ዝጸሓፍክን ንኹላኻትክን ብልቢ የመስግነክን። ተገዲስክን ደሃይ ንክትገብራ ዝሓተትክን ማለት እዩ። ደሓኒ፣ ብሰላም እዩ። ለንቅነ ሓድሽ ቤቢ ኣምጺና ቀኒና፣ ንሱ እዩ ኣጥፊእኒ ቀንዩ። ሕጂ እኳ ኣልሓምዱሊላህ ደልዲለ እየ። እንሻኣላህ ቀስ እንዳበልና ቪድዮታት ከም ናይ ቀደም ክንሰርሕ ክንጅምር ኢና ማለት እዩ። እንሻኣላህ ሕጂ ኣይጠፍእን እየ። ምእንተ ርእሱ እውን ሕጂ ሮሞዳን እንዳኣተወ እዩ ዝመጽእ ዘሎ። ሓደ ሓደ ናይ ሮሞዳን ነዳልዎ ነገራት ክህልወና እዩ እንሻኣላህ ብሓንሳብ ኮይንና ማለት እዩ። ምስ ቤቢ ሓድሽ ቁሩብ ከሸግረኒ ይኸውን እዩ። ብዙሕ ምርኣይ ስለ ዝደልዩ ማለት እዮም ንኣሽቱ ቆልዑት። ዳይፐር ክትቅይረሎም፣ ጸባ ክተስትዮም፣ እቲ ግዜ ቀልጢፉ ሕልፍ ሕልፍ እዩ ዝብል። እዚ ኩላኻትክን ትፈልጦ ኢኽን ማለት እዩ። ግን እንሻኣላህ ኣብታ ዕድል ዝረኽበላ ክስእል እየ። ኣብዚ እምበኣረይ ከምዚ ትሪኦ ዘለኽን መሓዙተይ መፅአን ነይረን ቤቢ ክሪኣ ማለት እዩ። ኣብዚ ባዕለን እየን ገዓት ትገብራ ዘለዋ። ጽቡቕ ግዜ የሕሊፍና ማለት እዩ። እቲ ሓንቲ ትግዕት፣ እቲ ሓንቲ ተኸብብ፣ ኩላህና ኢና እዛ ገዓት ኢድና ኣእቲና ኣላ ማለት እዩ። ከምዚ ትሪኦ ዘለኽን እቲ ሓንቲ ትግዕት፣ እቲ ሓንቲ ተኸብብ ኣላ። ማሻኣላህ ብጣዕሚ ደስ ዝብል ነይሩ። ብጣዕሚ ኣብ ስደት ሰብ ትደሊ ኢኻ፣ ሓዊ ወይ ሓፍቲ ዝኾነካ ማለት እዩ፣ ወይ ከዓ መሓዙት የድልየካ እዩ። ነቲ ስደትካ ቁሩብ ኣቃልል ደብሉልካ። በዚ ኣጋጣሚ ኣብዚ ከይረሳዕኹ ድማ፣ ኩሉ ግዜ ኢኽን ብዛዕባ ሕሩጭ ናይ ገዓት ተሓታኒ። ኣጋጣሚ ኮይኑ ኣነ ካብ ዝመጽእ ኣብዚ ዓዲ ሕሩጭ ናይ ገዓት ኣዳልየ ወይ ገይረ ኣይፈልጥን እየ። ኣብ ሞያ ኣላትኒ ኣብዚ ቀረባ ኣብዚ ኣነ ዘለኹ ማለት እዩ። ንሳ ባዕላ ኩሉ ኣዳልያ ትሰደለይ። በዚ ኣጋጣሚ እዚ ከየመስገንኩ ክሓልፍ ኣይደልን እየ። ልቢ እየ ደመስግና ኩሉ ግዜ እሳ ትገብረለይ። ብጣዕሚ ጽቡቕ ገይራ እያ ትገብሮ። ብልቢ እየ ደመስግና። ሽክረን፣ ሽክረን። እዚኣ ቪድዮ ትሰምዓተላ ማለት እዩ። ከምዚ ትሪኦ ዘለኽን እምበኣረይ እቲ ገዓት ተጋዒታ፣ ከምዚኣ ኢላ ከቢባ፣ ጽብቕቲ ኮይና ኣላ። ልምጽምጽ ኣቢለን ኣለዋ፣ ማሻኣላህ። ሕጂ ከዓኒ ትሪኦ ኣለኽን በርበረ ጠስሚ። መቸም ገዓት ገይሩ ዘይክእል ዳርጋ የለን። ቀላል እያ ክትሰርሓ። እቲ ሕሩጭ ከተዳልዎ ጥራሕ እዩ ግዜ ዝወስደልካ። ከምዚ ትሪኦ ዘለኽን ድማኒ ጽቡቕ ጌራ ትሸላልም ኣላ። ብጣዕሚ ጽቡቕ ጌራ ዲዛይን ኣውፂኣትላ ከምዛ ትሪኣ ዘለኽን። ሎሚ ከከም ዝደለኻዮ ጌርካ ኢኻ ዲዛይን ትገብረሉ። በብዓይነቱ እዩ ዘሎ። ኩሉ ሰብ ነናቱ ተኣሽሙ ክገብረሉ ይኽእል እዩ። ወይ ከዓ ከምቲ ናይ ቀደምና ከቢብ ማለት እዩ። እዚኣ ግን ኣዝያ ጽብቕቲ ዲዛይን ደስ ትብለካ፣ ራእያ ክትፍተወካ። ከምዚኣ ጌራ ኣዳልያታ ኣላ ማለት እዩ። እዚኣ ገዓት ከዓ ደዳለዋ ድሰራሓ ብልቢ የመስግነን። ኣዝያ ጥዕምቲ ገዓት ነይራ። ወላ ኣገዓዕታ ወላ ኣካብብኣ ማለት እዩ። ብጣዕሚ ደስ ዝብል ነይሩ። ከምዚ ድማኒ ምስ ተቐረበት ከዓኒ ከምዚኣ ጌራ ርግኦ ጌራ ህላ። ከመይ ዓይነት ኢኽን ንስኻትክን ከ ብርግኦ ዲኽን ወላ ብመዓር? በርበረ ብዙሕ ዝፈቱ ውሑድ። መቸም፣ ገዓት ኩሉ ነናቱ መንገዲ እዩ ዘለዎ። ገሊኡ ሰብ ኣብኡ ከሎ ብጥርሑ ድፈቱ ኣሎ፣ ገሊኡ ከዓኒ ርግኦ ዝገብር ኣሎ፣ ገሊኡ ከዓ መዓር፣ ገሊኡ ኣብኡ ከሎ ማለት እዩ። ኩሉ ነናቱ እዩ ዘለዎ። ኩሉ ኣገባብ ናቱ ኣለዎ ማለት እዩ። ደስ ይብለካ እዩ፣ ግን ኩሉ ብሓንሳብ ስለ ተኣኻኽበካ ንኹላህካ ብጣዕሚ እዩ ደስ ዝብለካ። ጽቡቕ ባህሊ እዩ ዘለና። ብጣዕሚ ደስ ዝብል ኣኻኽብ ባህሊ እዩ ዘለና። ከምቲ ተኣኻኽበና እሱ ኣመጋግባና ከዓኒ እንሻኣላህ ኩላህና ንተኣኻኸብ ምስ ስድራና ምስ ፈተውትና እንሻኣላህ ኣብ ቀረባ ግዜ ማለት እዩ። ድምፀይ ተቐይሩ ክንኸውን እዩ። ቁሩብ ሰዓል ሒዛኒ ቀንያ፣ ቁሩብ ልሕትት ኢለ እየ ዘለኹ። ምስዚ ዘሎ ቁሪ ማለት እዩ። ኣብዚ ቁሪ ኣሎ፣ ንስኻትክን ከ ከመይ ኣለኽን? ቁሪ ድዩ ዘሎ? ጥንቅቕ በላ ኢኽን ካብ ሰዓል። ኣብ ገዛ ሓንሳብ ተኣትያ ንኹላትካ በብሓደ እያ ትሕዘካ፣ ቀልጢፋ ኣይትገድፈካን እያ። ሕማቕ ዓይነት ሰዓል እዩ ከማን ዘሎ። ተጠንቀቓ ኢኽን ንዓኽን ንስድራኽን ማለት እዩ። ውዒ ውዒ እንዳሰተኽን እምበር ኣትዒባትና ዘላ ኣብዚ። ኣብዚ እምበኣር ከምዚ ትሪኦ ዘለኽን ቁርሲ ቡን ተቐሪቡ ኣሎ። ቡን እንዳሰተና ማለት እዩ። ኣብ ቴራሚሶ፣ በስቡሳ፣ ኬክ፣ ፑዲን፣ ሕምባሻ፣ ዕምባባ፣ ዶናት፣ ኩሉ ማሻኣላህ ርዝቂ መሊኡ እዩ፣ በብዓይነት እዩ ዘሎ። ከምዚ ጽቡቕ ብሓንሳብ ተኣኻኺብና ኣምሲና ምስ መሓዙተይ ማለት እዩ። ብጣዕሚ ደስ ዝብል ነይሩ። እንሻኣላህ ከምቲ ዝበልኩኽን እምበኣረይ፣ ሕጂ ክምለስ እየ እንሻኣላህ። ኣብታ ትጥዕመኒ ክስእል ክጅምር እየ። ክሳብ ድምለሰክን ድማ ንኹላኻትክን ኣብ ዘለኽንኦ ሰሰናዩ።